ጓልስ ኩሉን ትናዓት ጽብቕቲ ሕፍቲ ዘይብላ ግርማዊት ውቅብቲ ፍቕራ ካወይኒ ጽብቕ ይበልጽ መዓዛ ቃልስን ቀመማት ይመርጽ እጽውዔላ ሕቱን ዓይኒ ማይ ተሸጐረ ገነት ናይ ማይ ሕይወት ኢላ ዝፈስስ ተስፋይ ንኡስ ጨናታት ንፋስ ተተንፍስ ንዝነቐጸ ሩባታት ተጠልል ተለስልስ ንጎሮሮ ወላዲኣ ፍታዊኣ ተተርክስ ናብኣ ዝመጽእ ኩሉ በኣኣ ይሕጐስ ኣብ ቅድሚ ፈታዊኣ እትተኽለት ወይኒ ፍሪኣ እትህብ ፈታዊኣ ይመጽእ ክቡር ፍሬታቱ ካብኣ ይንገብ ልባን ፈታዊኣ ንቑሓት ድሙግን ማዕጾ ምጽዋዕ ንልቢ ወላዲኣ ፈታዊኣ ንኽጓዝ ኩሉ ግዜ ድልቲ ኣይትስልክን ባህ ዘብሎ ንምግባር ድልይቲ ምስ መዓልቲ ፈታዊኣ ካብ ሸፈት ተመርጸ ጻዕዳን ቀይሕን ጽሩይ ወርቂ ፍጹም ግርማ ዝተኸለለን ቅብኡ ንኡስ ሽቶ እሱ ዝፈስስ ቅብኢ ኣፉ ኣዝዩ ጥዑም ትምናቑ ምስ ሰንደቕ ዕላማ እትበርህ ከም ሰራዊት ፍጽምቲ ብወላዲኣ ፈታዊኣ እትጓሰብ መርዓት ፈታዊኣ ዝነዳ ካብ ኩለን ኣዋልድ እተመርጸት ፈታዊኣ ተደጊፋ ብየማናይ ሓይማ ይጸንዐት ኣስኣሰር መጓሰ ንጉሳ ዋሳኣ እትወትር ኣብ ጽላል ፈታዊኣ ባህ ኢልዋ ትነብር ብናይ ሰንደቕ ዕላማ እትኸተት ኣብ ብርሃን ወላዲኣ ፊትዋ ዝኾነት ንፍትዋ ትደልሞ ሲኢናቱ ዘይትፈልጥ ኣብ ሕይወቱ ዝተሰርተት ዝኾነት ብድምፂ ፈታዊኣ እትሐጐስን እትሕይልን ድምፁ ትሰምዕ እሞ ብድምፁ ትዝምርን ትእልልን ብተድህየሉ ጊዜ ይርአ ብምስዓም ኣፉ ይስምዓ ብፍቕሩ ይምግባ ድምፂ ኣስምዕኒ ገጽቲ ኣርኢኒ ይብላ ብድምፂ ፈታዊኣ ትሕጐስን ደስ ይብላ ንሱን በኣኣ ባህ ኢልዎ ይሰምዓ ይርአ ንሳናቱ ንሱናታ ስጋኡን መልኣቱን ፈታዊኣ ብኡ ተፈጥረት ንሱ ኣቐመጣ ሓደ ኣቦኣ ንሱ ፍትዋ ኣምላኻ ብቓሉ ገይሩ ብምሕፃብ ማይ ኣጽረያ ንርስሓታን ዕጣራን ብዶም ቀዲሱ ሓደጋ ምእንተኣ ኢሉ ርእሱ ሕይወቱ ሂቡ ተበጀዋ ብዘይመቅም ቅድስትን ክብርትን ገበራ እዛ ጓል ንጉስ እዚኣስ እዘን እያ እታ ማሕበር ክርስቶስ ብክቡር ደሙ ዝዓደጋ ቤተ መቅደሱ ታቦቱ ዝዓርፈላ ደጌታት ሲኦል ዘይሕይልዋ መርፈታት መንግስተ ሰማያት ዝተዋህባ እታ መርዓት መርዓዊኣ ተዳለወት ተሰልሲላ እዛ ጓል ንጉስ እዚኣስ መን እያ እታ ማሕበር ክርስቶስ ብክቡር ደሙ ዝዓደጋ ቤተ መቅደሱ ታቦቱ ዝዓርፈላ ደጌታት ሲኦል ዘይሕይልዋ መርፈታት መንግስተ ሰማያት ዝተዋህባ እታ መርዓዊኣ እተዳለወት ተሰልሲላ ሃሌሉያ ኩሉ ክብሪ ንጎይታ ይኹን